ኦግስ ፋምን ሴቭ ዘ ችልድረንን ኣብ ዘውፅዎ ሓዱሽ ፀብጻብ ኣብዚ ዓመት 181 ሚልዮን ህዝብታት ዓለም ንሓደጋ ድርቂ ከም ዝቃልዑ ዘመላኸት እንትኾን ብሓደጋ ድርቂ ካብ ዝጥቅዑ ሃገራት ኣፍሪካ ድማ ኢትዮጵያ፣ ኬንያ፣ ሶማልያ ኣብ ቅድሚት ተሰሪዐን ይርከባ። ኣብ 2011 ኣቆፃፅራ ኣውሮፓ ኣብ ሶማልያ ዘጋጠመ ድርቂ እኹል ቆላሕታ ብዘይምርካቡን ዓለም ግቡእ መልሲ ብዘይምሃቡን ዘስዕቦ ሓደጋ ኣዝዩ ዝሕፍርን ክድገም የብሉን ተባሂሉ እኳ እንተነበረ ዓለም ዝኣተወቶ ቃል ብዘይ ምትግባራን ትምህርቲ ብዘይ ምውሳዳን እዚ ቅድሚ 10 ዓመታት ኣብ ሶማልያ ዘጋጠመ ድርቂ ሕዚ እውን ብሚልዮናት ዝቁፀሩ ህዝብታት ምብራቅ ኣፍሪካ ኣብ ሓደጋ ድርቂ ወዲቖም ከም ዝርከቡ ኦክስፋምን ሴቭ ዘ ችልድረንን ኣብ ዘውፅዎ ናይ ሓባር ፀብጻብ ኣፍሊጦም። ኣስታት ፍርቂ ሚልዮን ህዝብታት ኢትዮጵያን ሶማልያን ኣብ ዝኸፍአ ሓደጋ ድርቂ ወዲቖም ከም ዘለዉ ዘመላኸተ ፀብጻብ ኦክስፋምን ሴቭ ዘ ችልድረንን እቲ ኣብ ሶማልያ ኣጋጢሙ ዘሎ ድርቂ መንግስቲ ሃገርን ግበርቲ ሰናይ ትካላትን ቅልጡፍ መፍትሒ እንተዘይገይሮምሉ ኣብቲ ዝመፅእ ዘሎ ክረምቲ 350,000 ህፃናት ሂወቶም ክሓልፍ ከም ዝኽእል ውድብ ሕብራት መንግስትታት ኣፍሊጡ። መራሕቲ ኢትዮጵያን ሶማልያን ካብ ሕድሕድ ኩናት ወፂኦም ኣብ ሃገሮም ዘጋጥም ዘሎ ሰብ ሰራሕ ጥሜትን ሓደጋ ድርቅን ቅልጡፍ ፍታሕ ክህውን መራሕቲ እቶም ሃገራት ቀንዲ ስራሖም ሂወት ኣብ ምድሓን ክኸውን ከም ዝግባእ ዘመላኸተ ፀብጻብ ኦክስፋምን ሴቭ ዘ ችልድረንን እቲ ኣጋጢሙ ዘሎ ድርቂ ግቡእ ቆላሕታ ብዘይምርካቡ ካብቲ ዝሓለፈ ዓመት ብዕፅፊ ክውስኽ ከም ዝኽኣለ እውን ሓቢሩ ኣሎ። ፋሽስታውያንን ወረርትን ኣብ ትግራይ ኮነ ኢሎም ብዝፈፀምዎ ዕፅዋን ክባን 17 ሚልዮን ህዝቢ ትግራይ ኣብ ሓደጋ ጥሜት ወዲቑ ከም ዝርከብ ብዝተፈላለዩ ሚድያታትን ገበርቲ ሰናይ ትካላትን እናተሓበረ እንትኾን ይኹን እምበር ዓለም ነቲ ኣብ ትግራይ ዝተፈጠረ ሰብ ስራሕ ጥሜት እኹል ጠመተ ከም ዘይገበረትሉ እናተገለፀ ይርከብ።